ب24 تحساس 1991 ኣብ እትበር ዝነበረት ነፋሪት ብዝወረደ ሓደጋ ብዘይካታ ጓል 11 ዓመት ጁልያና ኮፒክ ካብ ገያሾ ይኹን ካብ ሰራሕተኛታት ናይታ ነፋሪት ዝድሓና ኣይነበረን። እታ ነፋሪት 93 ገያሾን ሰራሕተኛታት ሂዛያ ትበር ነይራ። ብልዕሊ ጫካታት ፔሩ እናበረት እንከላያ ከዓ ብበርቀት ተሓሪማ ናብቲ ጫካታት ተነቒታ ዝተሓምሸት። ጁልያና ካብታ ነፋሪት ዘሊላ ናብቲ ግብ ዝበለ ጫካ ተደርበየት። ካብቲ እታ ነፋሪት ዝወደቐትሉ ቦታ 2 ኪሎ ሜትር ርሒቓ ከዓ ምስ ዓበይቲ ኣግራብ እናተጋጨወት ናብ መሬት ወደቓት። በቲ ሓደጋ ሓንቲ ዓይና ነቒራ፣ ሓንቲ ዓፅማ መንኩባ ተሰይራ፣ ዳርጋ ኩሉ ኣካላታ ድማ ተዘጋጊሉ። ጁልያና ኣብቲ ከባቢ ሰብ እንተረኸበት ኮለል በለት። ምክሪ ናይቲ ልቐ ስነ ህይወት ዝነበረ ኣቦ ኣብ ምዝካር ከዓ ማይ ዘለዎ ከባቢ ስልጣና ኣሎ ብምባል ንዝረኸበቶ ዋሓዚ ተኸቲላ ክትጓዓዝ ጀመረት። ኣብቲ ግዜቲ ጁልያና ሓንቲ ሓፃር ቀምሽን ሳንዳል ጫማ ጥርሓ ለቢሳ ነይራ። ን9 መዓልታት ዝኣክል ሰንከልከል እናበለት ድሕሪ ምጓዓዛ ኣብ ሓደ ገምገም ሩባ ሓንቲ ንእሽቲ ኣግዶ ረኸበት። ነቲ ሓሲኹ ዝነበረ ቆስላ ሓፃፂባ ከዓ ኣብታ ዝኣተወታ ሰብ ዘይረኣትላ ኣግዶ ኮይና ዋናታታ ኣግዶ ክሳብ ዝምለሱ ተፀበየት። ኣብ መወዳእቱን እቲ ዋና ኣግዶ መፂኡ ናብ ከተማ ስለ ዝመርሓ ምስ ስድራኣ ተራኸበት። ትምሕርታ ብምቕፃል ከዓ ብስነ እንስሳ ተመረቐት። ካብ ኮነ ብፀሓዮ ዝበለካ ስለትበፅሖ ኣብ ሂወት ብዙሕ ምጭናቕ ኣየድልን እዩ። ድሓር ከዓ ካብ ብዙሕ ምዝራብ ምስማዕ ስለ ዝበለፅ ምልፍላፍ ገዲፍካ ኣዋሕልል ሓደ መዓልቲ ክጠቕመካ እዩ። ስቲቨን ዊልያም ብሪጣንያዊ ሊቅ ክልተ ሓሳባይ ፊዚክስ ነይሩ። በዚ ሙዩኡ ንልዕሊ 40 ዓመታት ኣብ መላእ ዓለም ተፈሊጡ እዩ። መፅሓፍቱ ዝህቦም ህዝባዊ ኣስተምህሮታት ኣብ መላእ ዓለም ኣካዳሚያዊ ሕብነቱ ከጥሪ ልዑል ኣበርክቶ ገይሮምሉ እዩ። ኣብ ሓያሎ ፍሉጣት ማሕበራት ምሁራት ኣካላት ብቀዋሚ ኣባልነት ከምዝገብ እንከሎ ኣብ 2009 ድማ ተሸላሚ ፕሬዚደንሻል ሜዳልያ ኦፍ ፍሪደም ክኸውን ዝበቕዐ በዓል ሞያ እዩ። እዚ ንሱ ዝተሸለሞ ሜዳልያ ኣብ ሕቡራት መንግስታት እቲ ዝለዓለ ሲቪላዊ ሽልማት እዩ። ስቲቨን ብ8 ጥሪ 1942 ተወሊዱ። ወዲ 21 ዓመት ምስ ኮነ ብናይ ቀንዲ መትንሒ ሕማም ተጠቂኡ ብከቢድ ሰንከለ። እዚ ዘጋጥመሉ ግዜ ካብ ካምብሪጅ ዩኒቨርሲቲ ትምህርቲ ንክቕፅል ኣብ ዝተመዝገበሉ እዋን እዩ። ኣብቲ እዋን ሓደጋ ሚዛኑ ስሒቱ ድሕሪ ምውዳቑ ናይ ሓደ ደርቢ ሙሉእ ኣስካላ ኣንከራሪዩ ርእሱ ተሓሲዩ ተዘርገሐ። ብልሒ ኣእምሮኡ ክጠፍእ ይክእል ኢሎም ዝሰግኡ ሓካይሙ ብቕዓት ልቦንኡ ዝፍትሽ መርመራ ክገብር ቀሰቡ። ሽዑ ቀንዲ መትኒ ኣእምሮኡ ከም ዝሰንከለ ተረጋገፀ። ሓኪሙ ድማ ካብ 2 ክሳብ 3 ዓመት ንላዕሊ ብሕይወት ክፀንሕ ኣይክእልኒ ኣብ ዝብል መደምደምታ በፅሑ። ስቲቨን በብቁሩብ መሓውሩ ምእዛዝ ኣብዩ ፀኒሑን ድምፁ ተለኮተ። ኣብ 2009 ከም ብሓድሽ ዳርጋ ሙሉእ ኣካላቱ ለመሰ። እቲ ዘገርም ግን ኣብ ውሽጢ 2-3 ዓመት ክመውቲ ዝተባሃለ ስሙ ስነ ፍልጠተኛ ኮይኑ ክሳብ 14 መጋቢት 2018 ብሕይወት ምፅንሑ እዩ። ሰብ ዝበለ ይበል ብዘይገድስ ልዕሊ ኩሉ ሰብ ዝስራዕ ስለ ዘሎ ተስፋ ካይቆረስካ ኣብ ኣወንታዊ ነገር መፃኢኻ ሂወትካ ክፅብቕ ምፅዓር ናይ ለባማት ምርጫ እዩ። ሰብ ከይብለኒ ብምባል ዝሓሰብከ ዘበለ ነገር ነድሕሪት ኣይትግደፍ፣ ግና ኣወንታይ ምዝኸውን ጥራሕ ኣይረብሐን እዩ እንዳበሉኻ ትረብሕ ሰብ ምዃንካ ኣርእየ ደኣ እምበር ፈፂምካ ብሰንኪ ሰብ ተስፋ ካይትቆርፅ።